ኤርትራዊ ኣብ ዝሃለወ ይሃሉ ንሃገሩን ወገኑን ዘለዎ ፍቕሪ መዳርግቲ የብሉን። ኣብ ወጻኢ ዝቕመጡ ኤርትራውያን ብሓያል ውዳቤን ሃገራዊ ጥምረትን ኣብ ምዕዋት ብረታዊ ቃልስን መደባት ልምዓትን ከካይድዎ ዝጸንሑ ልዑል ኣበርክቶ ድማ ናይዚ ፍረ እዩ። ኣብ እዋን ሓርነታዊ ቃልሲ ዝካየድ ዝነበረ ፌስቲቫል ቦሎኛ ኣብ ሃገራዊ ጥምረት ዝነበሮ ተራ ብቐሊል ዝጥመት ኣይኮነን። ናይ ሎሚ ሰሙናዊ ሓተታ ኣብ ዝኽሪ 40 ዓመት ዝኽሪ ፌስቲቫል ቦሎኛን ትርጉሙን ኣተኪሩ ኣሎ። መልክዕ ጸብጻብ ተዳልዩ ኣሎ። ህዝቢ ኤርትራ ኣብ ዝኸደ ከይዱ ፍቕሪ ሃገሩን ህዝቡን ዘይንኪ፣ ብመበቆሉን መንነቱን ዝኾርዕ፣ ባህሉን ልምዱን ዝያዳ ኩሉ ዘፍቅር ሕቡን ህዝቢ ምዃኑ፣ ብምኽንያት እቲ ካብ 4 ክሳብ 6 ሓምለ ዝተቓንዐ መበል 40 ዓመት ዝኽሪ ፈስቲቫል ቦሎኛ ዝተዳለወ ሰሙናዊ ሓተታ ገሊጹ። እቲ ቦሎኛ ትእምርቲ ሃገራዊ ፍቕርን ሓድነትን ብዝብል ኣርእስቲ ዝተዳለወ ሓተታ፣ ኣብ እዋን ቃልሲ ንናጽነት ኣብ ወጻኢ ዝነብሩ ኤርትራውያን ሓያል ውዳበ ፈጢሮም፣ ነቲ ኣብ ውሽጢ ሃገር መስዋእቲ እናኸፈለ መግዛእቲ ንምጽራግ ኣብ ብርቱዕ ኲናት ዝነበረ ህዝቦም ድምጹ ኣብ ዓለም እናቃልሑ፣ ዘድልዮ ንዋትን ሞራልን እናስነቑ ጽኑዕ ብርኪ ኮይኖሞ ምንባሮም ጠቒሱ፣ ከተማ ቦሎኛ ተአንግዶ ዝነበረት ምትእኽኻብ ሃገራውያን ተቓለስቲ፣ ኤርትራዊ ሃገራዊ መንነት ኣብ ምድማቕ፣ ሓድነትን ጥምረትን ተቓለስቲ ኣብ ምድልዳል፣ ቃልሲ ንናጽነት ኣብ ምሕያል፣ ባህልን ክብርታትን ሕብረተሰብ ኤርትራ ብምዕቃብ፣ ናብ ንኣሽቱ ወለዶ ኣብ ምስግጋር ዝተጻወተቶ ተራ ቀሊል ከም ዘይነበረ ኣነጺሩ። ሓደ ካብ ዓበይቲ ሳዕቤናት ስደት፣ ሰራውር መበቆል በቲኹን ባህላዊ ውርሻታት ኣጥፊኡን መንነት ዝሓክኽ ብምዃኑ ዝሓበረ እቲ ሓተታ፣ ኤርትራውያን ንስደት ከም ግዝያዊ ፍታሕ ደኣ እምበር ከም ዘላቒ መንብሮ ከም ዘይጥምትዎ፣ ነቲ ዝነብሩሉ ሃገር ድማ ኣብ ዝኾነ ይኹን እዋን ከም መተካእታ ዓዶም ሪኦሞን ሓሲቦሞን ከም ዘይፈልጡ፣ ሃሞምን ቀልቦምን ወትሩ ምስ ሃገሮምን ህዝቦምን ብምዃኑ፣ ኣብ እዋን ሓርነታዊ ቃልሲ ኩሉ ዓቕሞም፣ ብልሖምን ክእለቶምን ናብ ምዕዋት ቃልሲ ንናጽነት ቀኒዑ ምንባሩ ኣብሪሁ። እቲ ሓተታ ኣስዒቡ፣ መግዛእቲ ብጥሙር ቅልጽምን ሓያል ጽንዓትን ህዝቢ ተሳዒሩ፣ ኤርትራ ከም ናጻን ልኡላዊትን ሃገር ግቡእ ክብራ ምስ ጨበጠት ዝፈለመ ልምዓታዊ ተጋድሎ ንምዕዋት እውን፣ ኣብ ወጻኢ ዝነብሩ ዜጋታት ኣብ ልዕሊ ናብዮት ስድራ ቤቶም ብገዛእ ፍቓዶም ናበይቲ ንዘይብሎም ስድራ ስዉኣት ናይ ምእላይ ሓላፍነት ተሰኪሞም፣ ንልምዓት ዝውዕል ስሩዕ ክፍሊትን ተወሳኺ ወፈያታትን እናሰልዑ፣ ንኹሉ ሃገራዊ ጉዳያት ብዕዙዝ ሱታፌኦም እናድመቑ፣ ሞራላውን ንዋታውን ደገፎም ንልምዓት ሃገር ብዝለዓለ ደረጃ ከም ዝቕጽልዎ ድማ ኣስሚሩሉ። ብዘይካዚ፣ ልኡላውነት ሃገር ክድፈር ዘንቀደ ዳግማይ ወራር ወያነ ምስ ተኣወጀ ኸኣ፣ ቆፎኡ ከም ዝተተንከፈ ንህቢ ብሓደ ተላዒሎም፣ ከም ወትሩ ብንዋትን ፍናንን መኸተ ህዝቦም ኣሓይሎም፣ ድሌት ህዝቢ ኤርትራ ንሰላም ኣብ ዓለም ኣቃሊሖም፣ ዜግነታዊ ሓላፍነቶም ብዘኹርዕ መንገዲ ከም ዝፈጸሙ፣ ብድሕሪኡ እውን ብቐጥታን ብመንገዲ ከደምቲ ክፈታተን ዝጸንሐ ዝተፈላለየ ተጻብኦታት እናቐርሰሙ፣ ንኣንጸባራቒ ታሪኾም ተወሳኺ ክብሪ እናደርዕሉ ይምርሹ ምህላዎም ሓቢሩ። እቲ ሓተታ ኣብ መወዳእታ፣ ጽምብል ዝኽሪ መበል 40 ዓመት ፈስቲቫል ቦሎኛ፣ እቲ ኣብ እዋን ሓርነታዊ ቃልሲ ተኣምር ዝሰርሐ ሃገራዊ ፍቕርን ሓድነትን፣ ሎሚ እውን ከም ትማሊ ኣብ ቦትኡ ምህላዉ ጥራይ ዘይኮነ፣ ካብ ዝኾነ ይኹን እዋን ንላዕሊ መሊሱ ምስዋዱ፣ ንፈታውን ጸላእን ኣድሚቑ ዘርኢ ዕዙዝ በዓል ምዃኑ ኣረዲኡ። ውሕስነት መግቢ ብምርግጋጽ ቁጠባዊ ሓርነት ንምጉንጻፍ ዝዓለመ ብውህደት ህዝብን መንግስትን ኣብ መላእ ሃገር ዝካየድ ዘሎ ልምዓታዊ መደባት ውጽኢቱ ምስ ግዜ እናደመቐ ይመጽእ ከም ዘሎ ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ገሊጻ። ካብ ኩለን ምምሕዳራት ንኡስ ዞባ ከረን ዝተዋጽኡ ካድራትን መራሕቲ ጨናፍርን ጉጅለታትን ኣብ ዝገበረቶ ሴሚናር ወይዘሮ ኣመተ፣ ህዝቢ ኤርትራ ብመትከል ርእሰ ምርኮሳ ተመሪሑን ዓቕምታቱ ብግቡእ ወዲቡን ብመግቢ ነብሱ ንኽእል ይነጥፍ ከም ዘሎ፣ በብከባቢኡ ዝስራሕ ዘሎ ከዘንቲ ማይን ዝዋደድ ዘሎ ዘመናዊ ሕርሻን ድማ መርኣያ ናይዚ ከም ዝኾነ ኣብሪሃ። ቀንዲ መለለዪ ህዝቢ ኤርትራ ሓድነቱ፣ ምክብባሩን ልዑል ናይ ስራሕ መንፈሱን እዩ ዝበለት ወይዘሮ ኣመተ፣ ህዝቢ ኤርትራ ኣብ ልዕሊኡ ንዝተፋሕሰ ውዲታት ተጻባእቲ ስለ ዘምከነ፣ ሰላሙ ዓቂቡ ናብ ርሁው መጻኢ ዝገብሮ ዘሎ ገስጋስ ንኻልኦት ጽቡቕ ኣብነት ምዃኑ ሓቢራ። ፖለቲካዊ ንቕሓት ህዝቢ ካብ ግዜ ናብ ግዜ እናዓበየ ብምምጽኡ፣ ንዘጋጥሙ ብድሆታት ብምልኦም ክሰግሮም ከም ዝኸኣለ ብምምልካት ድማ፣ ንዝበረኸ ውጽኢት ሕጂ እውን ምብራኽ ንቕሓትን ምሕያል ውዳበን ብዝለዓለ ክስርሓሉ ከም ዝግባእ ኣስሚራትሉ። ተሳተፍቲ ብወገኖም፣ ኣብ ንኡስ ዞባ ከርከበ ዝተሃንጸ ዲጋ ብዝሰፍሐ ህዝቢ ብዘርብሕ መንገዲ ክስርሓሉ፣ ኣብ ከተማ ከረን ዘሎ ጉዳይ መሬት ቆላሕታ ክወሃቦ፣ ከምኡውን ባህሊ ምክብባርን ምንብባርን ህዝቢ ኤርትራ ብዝበለጸ ክስርሓሉን ዝብሉን ካልኦት ርእይቶታትን ኣቕሪቦም። ኣብ ከተማ ናቕፋ ተደኲና እትርከብ ቤት ትምህርቲ ስነ ኪነት ዊና፣ ን2 ዓመት ብዝተፈላለየ ዓውድታት ሞያ ዘምሃረቶም 149 ተማሃሮ ብ28 ሰነ ብሰርቲፊኬት ምምራቓ ዝዝከር እዩ። ተመረቕቲ ኣብ ዝሃብዎ ርእይቶ፣ ተሳትፎኦም ኣብ ልምዓታዊ መደባት ከም ዘዕዝዙ ኣረጋጊጾም። ሄርሞን መኮነን ኣዘራሪቡ ንዘዳለዎ ጸብጻብ ስዒቡ ይቐርብ። ተምሃሮ ናይታ ኣብ ከተማ ናቕፋ ተደኲና እትርከብ ቤት ትምህርቲ ስነ ኪነት ዊና፣ ቀሲሞሞ ንዘለዉ ሞያ ኣብ ግብሪ ንምትርጓም ተዳልዮም ምህላዎም ንኤሪና ኣብ ዝሃብዎ ሓበሬታ ኣረጋጊጾም። እቶም ብዓውድታት ቅየሳ፣ ዕረያ መካይን፣ ኤሌክትሪክ፣ ንድፍን ውጽኢት ሓጺንን ዕንጸይትን ን2 ዓመት ሰልጢኖም ኣብ ዝሓለፈ ሰሙን ዝተመረቑ ተምሃሮ፣ ዝቐሰምዎ ፍልጠት ኣብ ዝተፈላለዩ ንጥፈታት ተመዲቦም ህይወቶም ንክመርሑ ባብ ኣርሒሎም ከም ዘሎ ብምግላጽ፣ ኣብዚ ደረጃ እዚ ንዘብጽሖም ህዝብን መንግስትን ተጊሆም ከገልግልዎ ድልዋት ከም ዘለዉ ገሊጾም። ተማሃራይ ናሆም ዮናስ ኣብ ዝሃቦ ሓበሬታ፣ ኣብታ ቤት ትምህርቲ ኣካዳሚያውን ሞያውን ትምህርቲ ኣጣሚሮም ስለ ዝቐሰሙ ድርብ ረብሓ ከም ዝረኸቡ ብምምልካት፣ እዚ ውጽኢት ናይቲ ኣብ ፍልጠት ዝግበር ዘሎ ወፍሪ ከም ዝኾነ ኣረዲኡ። ንህዝብን መንግስትን ኣብዚ ዘብጽሓና ከመስግን እደሊ። እዚ ኩሉ ጻዕሪ ወይ እዚ ኩሉ ኣብ ደረጃ በጺሕናዮ ዘለና ከኣ ጻዕሪ እዩ። ኣብ ዓውዲ ቅየሳ ልዑል ነጥቢ ብምምዝጋብ ዝተሸለመት ዊንታ ኣብርሃም ብወገና፣ ባይታ ትምህርቲ ምስ ዝጣጣሕ ካልእ ኩሉ ክረጋገጽ ከም ዝኽእል ጠቒሳ፣ ቀሲሞሞ ብዘለዉ ፍልጠት ኣብ ህንጸት ሃገር ታርኦም ከዕዝዙ ዘለዎም ቅሩብነት ኣረጋጊጻ። ወለዲ ብወገኖም፣ መመረቕታ ደቆም ክርእዩ ምብቅዖም ዝተሰምዖም ሓጎስ ብምግላጽ፣ ፍልጠቶም ከበርኹ ምእንቲ ተጣጢሕሎም ንዘሎ ዕድላት ትምህርቲ ብግቡእ ክጥቀምሉ ተላብዮም። መማህራንን ኩሎም ተሳተፍትን ኣብዚ ከብጽሕዎ ዝኸኣሉ ንወደይ መንፈዓቱ ጥራይ ኣይኮነን፣ ተገዳስነት ናቶም እዩ። ንመንግስትን ንመማህራንን ነዚ ኩሉ ኣብዚ ዘሎ ኣባልን ንኹሉ እየ ዘመስግን ኣነ። ወነንቲ ትካላት ወሃብቲ ኣገልግሎት ድሌትን ጠለብን ዓማዊል ንምምላእ ኣብ ኣተሓሕዛ ሰራሕተኛታት፣ ምድላው ቀረብን ጽፈት ትካላቶምን ወፍሪ ክገብሩ ኣብ ንኡስ ዞባ መንደፈራ ንወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣብ ዝተዋህበ ስልጠና መዘኻኸሪ ቀሪቡ። እቲ ስልጠና ኣብ ምሕደራ ትካላትን ምስሳይ መግብን መስተን ዘተኮረ ኮይኑ፣ ወነንቲ ትካላትን ሰራሕተኛታትን ኣታዊታቶም ብመንጽር ንዓማዊሎም ዝገብርዎ ኣቀባብላን ምቕሉልነትን ከም ዝውሰን ተገንዚቦም፣ ሰራሕተኛታቶም መሰረታዊ ክእለትን ብቕዓትን ክህልዎም ክጽዕሩን ጽቡቕ ናይ ስራሕ ሃዋሁ ክፈጥሩን ከም ዘለዎም ተገሊጹ። ሓላፊ ጨንፈር ፍቓድ ስራሕን ኢንስፔክሽንን ዞባ ደቡብ ኣቶ ዮሃንስ ኣስገዶም ኣብ ዘስምዖ ቃል፣ እቲ ስልጠና ኣካል ናይቲ ብሚኒስትሪ ቱሪዝም ዝወሃብ ስልጠና ኮይኑ፣ ዓቕሚ ትካላት ወሃብቲ ኣገልግሎትን ዝህብዎ ኣገልግሎትን ክብ ንምባል ዝዓለመ ከም ዝኾነ ሓቢሩ። ኣባል ጨንፈር ምምዕባል ዓቕሚ ሰብ ሚኒስትሪ ቱሪዝም ኣቶ ኣብርሃም ተወልደ ኣብ ዝሃቦ ሓበሬታ፣ ስራሕ ወሃብቲ ኣገልግሎት ምስ ብዙሕ ሰብን ሓደስቲ በጻሕትን ዘራኽብ ከም ዝኾነ ጠቒሱ፣ ኣብቲ ንጥፈት ዝተዋፈረ ዘበለ ኩሉ ምስሊ ሃገሩን ክብርታት ሕብረተሰቡን ኣብ ምንጽብራቕ ጻዕርታቱ ከሕይል ከም ዝግባእ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ ነቲ ብተመክሮ ጥራይ ዝነጥፍሉ ዝነበሩ ስራሕ ከማዕብልዎ ዝሕግዞም ሓበሬታን መረዳእታን ከም ዝደለቡ ብምብራህ፣ ንጥፈታት ስርሖም ንምዕባይ ዘድልዮም ነገራት ኣብ ምምላእ ሚኒስትሪ ቱሪዝም ክደጋገፎም ተላብዮም። ኣብ ንኡስ ዞባ ዓዲ ቀይሕ ኣመሓደርቲ ከባቢ ምስ ህዝቢ ብዘለዎም ጥቡቕ ዝምድና ኩነታት ህዝቢ ብግቡእ ክከታተሉን ኣብ ሰላሰል ልምዓታዊ መደባት መሪሕ ተራ ክጻወቱን ኣመሓደርቲ ንኡስ ዞባ ኣቶ ብርሃነ እያሱ ኣዘኻኺሮም። ንጥፈታት ኣመሓደርቲ ከባብን ጨናፍር ሚኒስትራትን ንምግምጋም ኣብ ዝተኻየደ ኣኼባ ብመሰረት ዝቐረበ ጸብጻብ፣ ዋሕዲ መምሃራን ዘለወን ሓደስቲ ኣብያተ ትምህርቲ ክማልኣን ዋሕዲ ክፍልታት ዘለወን ኣብያተ ትምህርቲ ክስርሓለን መደብ ተታሒዙ ከም ዘሎ ተፈሊጡ። ብዘይካዚ ኣብቲ ኣኼባ ጸብጻብ ፖሊስን ኢሚግሬሽንን ንኡስ ዞባ ዓዲ ቀይሕ ክቐርብ እንከሎ፣ ብተሳተፍቲ ሰፊሕ ዘተ ተኻይዱ። ተሳተፍቲ ኣብ መወዳእታ ሽግር ኣምቡላንስ ፍታሕ ክናደየሉ፣ ከምኡውን ጽሬት ከተማ ንምሕላው ዕቱብ ምቁጽጻር ክግበር ዝብሉን ካልኦት ርእይቶታትን ኣቕሪቦም። ዓማዊል መደብ ውህለላን ንኡስ ልቓሕን መውል ንዝተለቅሕዎ ገንዘብ ኣብ ግዜኡ ብምምላስ ንኻልኦት ዕድል ክኸፍቱ ሓላፊ ጨንፈር መውል ኣብ ንኡስ ዞባ ተሰነይ ኣቶ ገብረ ሚካኤል ፍስሃየ ኣብ ንኡስ ዞባ ፎርቶ ሳዋ ኣብ ዝተኻየደ ኣኼባ ኣዘኻኺሩ። ኣቶ ገብረ ሚካኤል ኣብ መግለጺኡ፣ ብመውል ዝወሃብ ልቓሕ ኣብ መነባብሮ ዜጋታት እወታዊ ጽልዋ ይፈጥር ስለ ዘሎ፣ ስፍሓት ኣገልግሎት እቲ ትካል ንምዕባይ ይስራሕ ኣሎ ከም ዘሎ ብምምልካት፣ ንንኡሳት ዞባታት ጎልጅ፣ ሃይኮታ፣ ተሰነይን ፎርቶ ሳዋን ዝሽፍን ቤት ጽሕፈት መውል ኣብ ንኡስ ዞባ ተሰነይ ኣስታት 5.5 ሚልዮን ናቕፋ ልቓሕ ዓዲሉ ከም ዘሎ ኣረዲኡ። መውል ንኹሎም ሰሪሖም መነባብሮኦም ከመሓይሹን ኣብ ሃገራዊ ልምዓታዊ መደባት እጃሞም ከበርክቱን ዝደልዩ ዜጋታት ማዕረ ናይ ልቓሕ ዕድል ከም ዝህብ ዝጠቐሰ ኣቶ ገብረ ሚካኤል፣ ዓማዊሉ ኣብ ምምላስ ልቕሖም ዘርእይዎ ምድንጓይ ግን ንንጥፈታቱ ብኣሉታ ስለ ዝጸሉ፣ ዓማዊል ልቕሖም ኣብ እዋኑ ንኽመልሱ ምምሕዳራት ክተሓባበሩ ጸዊዑ። ሓላፊ መውል ኣብ ንኡስ ዞባ ፎርቶ ሳዋ ኣቶ ወልደ ሚካኤል ፍስሃ ብወገኑ፣ ኣብቲ ንኡስ ዞባ ልዕሊ 1300 ዓማዊል ከም ዘለውን እቲ ናይ ልቓሕ ዕድል ኣብ መነባብሮኦም ዘይነዓቕ ለውጢ ይገብር ምህላውን ብምሕባር፣ እቲ መደብ ናብ ኩሉ ከባቢታት ንኽባጻሕ ዓማዊል ልቕሖም ኣብ ግዜኡ ክመልሱ ኣዘኻኺሩ። መንእሰያት ፖለቲካዊ ንቕሓቶም በሪኹን ሞያታት ዓጢቖምን ኣበርክቶኦም ኣብ ሃገራዊ መደባት ንምዕዛዝ ዝካየድ ዘሎ ጻዕሪ ኣብ ንኡስ ዞባ ኣቑርደት ብዝለዓለ ይስርሓሉ ከም ዘሎ ተሓቢሩ። ሓላፊ ሃማመተኤ ናይቲ ንኡስ ዞባ መንእሰይ ኢብራሂም መሓመድ ሳልሕ ኣብ ዝሃቦ ሓበሬታ፣ መንእሰያት ፖለቲካዊ ንቑሓት ብሞያን ፍልጠትን ድማ ብሱላት ኮይኖም ኣብ ሃገራዊ መደባት እጃሞም ንኸበርክቱ ብዝሰላሰል ዘሎ ስራሕ ኣቐዲሞም ብርክት ዝበሉ መንእሰያት ብዝተፈላለዩ ሞያታት ከም ዝሰልጠኑ ብምጥቃስ፣ ከም መቐጸልትኡ 119 መንእሰያት ጎኒ ጎኒ ስሩዕ ኣካዳሚያዊ ትምህርቶም ፖለቲካዊ ትምህርትን ቀዳማይ ረድኤትን ከም ዝቐሰሙ ገሊጹ። ወኪል ሃማመተኤ ዞባ ጋሽ ባርካ መንእሰይ ጊደይ ሶቓር ብወገኑ፣ ብኹልንትንኡ ቀላሲ ልምዓታዊ መደባት ዝኾነ መንእሰይ ንምፍራይ ኣብ ዝካየድ ዘሎ ዕማም፣ ማሕበር ውዳቤኡ የሐይሉ ይሰርሕ ከም ዘሎ ጠቒሱ፣ ኣብ ዝተፈላለዩ ከባቢታት ጋሽ ባርካ ዝካየድ ዘሎ ኣብ መንእሰያት ዘተኮረ ናይ ስልጠና መደባት ኣካል ናይቲ ናብ መንእሰያት ዘቕንዐ ወፍሪ ምዃኑ ኣገንዚቡ። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ድማ፣ መንእሰያት ንምምልማል ዝትለሙ መደባት ንምዕዋት ብምውህሃድ ኩሎም ኣካላት መንግስትን ግንባርን ከም ዘድሊ ብምሕባር፣ መንእሰያት ብወገኖም ንዝኽፈተሎም ዘሎ ዕድላት ተጠቂሞም መጻኢኦም ከውሕሱ ኣዘኻኺሩ።